መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ገሌኹም ኣብዚ ሜድያ ሰሚዕኹሞ ትኾኑ ኢኹም፣ ኣብ በርሊን ዝተፈጸመ ሓደ ኣቦ፣ ሓደ ስደተኛ ምስ ወዱ፣ ምስ ሓደ ወዲ 2 ዓመት ቆልዓ ይሓልፍ ነይሩ። ዴሞንስትሬሽን ከሎ ወተሃደራት ከኣ ጠጠው በል ኢሎሞ ማለት እዩ። ኣነ ወላ ሓደ እዚ ኣብዚ ዴሞንስትሬሽን የለን፣ ይሓልፍ ጥራይ እየ ዘለኹ እንዳበሎም ብሓይሊ ጎቲቶሞ። ሓንቲ ሰበይቲ ጀርመናዊት ኣብ መንጎኦም ክትተዓርቆም ፈቲና። እዚ ሰብ እዚ ይሓልፍ ጥራይ እዩ ዘሎ፣ ኣብዚ ዴሞንስትሬሽን የለን እንዳበለቶ፣ በቃ ንዕኡ ደሊናዮ ኣለና ኢሎማ። እዚ ቆልዓ ኣለኒ ምሳይ፣ እንታይ ክገብሮ ኢልዎም። ንኻልእ ሰብ ሃቦ ነዚ ወድኻ ወይ ጓልካ ኢሎሞ ማለት እዩ። እሱ በቃ ኣብይዎም ነይሩ፣ ግን ስለ ዝጎተትዎ ብሓይሊ ንሰብ ሂብዎ ነቲ ቆልዓ ማለት እዩ። ናብቲኣ ሰበይቲ፣ እቲኣ ሰበይቲ ትከላኸለሉ ዝነበረት። ምስ ጎተትዎ ከዓኒ ኣርባዕተ ሓሙሽተ ክንዲ ገለ ዝኾኑ ወተሃደራት ቀጥቂጦሞ ኣብ ቅድሚ ሰብ፣ ኩሉ ብካመራ ተሳኢሉ ኣሎ፣ ኣብ ሜድያ ወፂኡ ኣሎ። እዚ ግን እንታይ ዘርእየና ዘሎ፣ እንታይ ዓይነት ኣግሬሽን ከም ዘሎ ብዘይ ምኽንያት ክትብሎ ትኽእል ኢኻ። ኣይተዛረብዎን ከማን። በቃ ስሒቦሞ፣ ናብ መሬት ኣውዲቖሞ፣ መሬት ምስ ወደቐ ከዓ ኩላቶም ብሓንሳብ ኮይኖም ጨፍጪፎሞ። እዚ ያ ክሳብ ክንድዚ ጽልኢ ወይ ኣግሬሽን ክህሉ ኣብዚ ዓዲ ኣይትኣምን ኢኻ። ኣብ ናጽነት ዴሞክራሲ ዘለና ዓድስኒ ወተሃደር ክከላኸለልካ ወይ ያ ክሕልወካ ዝግብኦ፣ ሓደ ኣቦ ቆልዓ፣ እቲ ቆልዓ ከዓ ኡይን ይብል ነይሩ ማለት እዩ። መቸም መዓት ኮመንት እዩ ዘለዋ እቲኣ ቪድዮ፣ ብዙሕ ሰብ ከማን ርእይዋ ኣሎ ድሮ። ኣነ ከማን ሼር ኢለያ ኣለኹ። ንዓና ግን እንታይ ክምህረና ኣለዎ? ኣብ ዝኾነ ኣብዚ እዋን እዚ እቲ ጽልኢ ካብ ዓቐን ንላዕሊ ስለ በዚሑ ዘሎ ኣብቲ ህዝቢ፣ እኩብ ሰብ እንድሕር ኣሎ ብዙሕ ኣብኡ ኣይንተሓወስ፣ ብዝከኣል መጠን ማለት እዩ። ካልኣይ ነገር ከዓኒ፣ ኣብ በዓል ጎደና ናይ ትሬን ስቴሽን፣ ባንሆፍ ገለመለ ጠጠው መጠው ኣይንበል። ነዊሕ ብሕልፊ ኣወዳት ብዘይ ምኽንያት መፂኦም ይፍትሹኻ። እንታይ ኣለካ ኣብ ጅባኻ፣ እንታይ ኣለካ፣ ክንደይ ገንዘብ ኣለካ ኢሎም፣ በርከ ከምዚኦም ገለመለ ዝሸጡ ኢኻ ትመስሎም። ኣብ ካልእ ቪድዮታት ከማን ኢለዮ ኣለኹ። ሽዑ ኣብ ዘይጠንቅኻ ትኣቱ ማለት እዩ። ገለ እንድሕር ረኺቦምልካ ናትካ ሞባይል ክፍትሽዎ ይፍቀደሎም እዩ። ቅድሚ ሕጂ ኣብ ካልእ ቪድዮ ኢለዮ ኣለኹ። ካብ 2024 ብሕልፊ ንወፃእተኛታት ብሰንኪ ምጠርጢርናዮ ኢሎም ጥራይ ድላዮም ክፍትሹኻ ይኽእሉ እዮም። ናትካ ሞባይል ድዩ ዝኾነ ክፍትሹ ይኽእሉ እዮም በቲ ዝብልዎ ዘለዉ ማለት እዩ። እዚ ማህረምቲ ከዓኒ፣ ያ ኦፍ ኮርስ ብሕጊ ኣይፍቀደሎምን እዩ፣ ክኽሰሱ ይኾኑ እዮም። ግን እንታይ ይዓብሰልካ እንድሕር ሕቖኻ ተሰቢርካ ወይ ካልእ ተሰቢርካ ስኒ ወላ ሓደ እቲ ክሲ ስኒ እንታይ እንተተዓዊትካ እዩ እሱ ከማን እሱ ከዓ ኣሎ። ስለዚ እቲ ኣግሬሽን ኣብቲ ሕብረተሰብ ዘሎ ኣብኦም ከማን ኣሎ ክትብሎ ትኽእል ኢኻ። ብጠቕላላ ኣብ ጀርመን ጥራይ ከዓ ኣይኮነን። እዚኦም ኣይስ ዝበሃሉ ናይ ኢሚግሬሽን ኦፊስ ናይ ኣሜሪካ ዝሰርሑ ንሳቶም ወተሃደራት ከማን ንክንደይ ስደተኛታት ብዘይ ምኽንያት ጠጠው የብልዎም፣ ይፍትሽዎም፣ ይወስድዎም፣ ይኣስርዎም ማለት እዩ። ብሓፂሩ ካብ ስርሖም ናብ ስርሖም መፂኦም ከማን ወይ ኣብ መገዲ ድዩ ናብ ገዝኦም መፂኦም። ስለዚ እዚ ከዓኒ ከምቲ ዝበልክዎ ትራምፕ ስለ ክስታይ ዝበለ ብውሕዱ 3000 ስደተኛታት ኣብ ወርሒ ወይ ኣብ መዓልቲ እዩ ከማን ኣብ መዓልቲ ክጥረዙ ኣለዉ ስለ ዝበለ ብሰንኪ እዚ በቃ ዝያዳ ዝግብኦን ዘይግብኦን ስደተኛታት ይትንክፉ ኣለዉ ማለት እዩ። ብጠቅላላ ዝኾነ ምስ ወተሃደር ዝተሓሓዝ እንድሕር ኮይኑ ዝኾነ እንድሕር ሓሲቶምኻ ከዓ ብህድኣት ብሪስፔክት ክትምልሰሎም ፈትን። ቆፀራ እንድሕር ኣብኦም ኣለካ ከማን ብዝከኣል መጠን ካልኣይ ሰብ ተማላኢኻ፣ ካልኣይ ሰብ ኣነ ከም ሓሳብ ናተዩ ማለት እዩ። ኩሉ ግዜ ርጉማት ገለ ማለት ኣይኮነን፣ ግን ከምኡ እንዳረኣና ከዓስ እንታይ እንተገበርና ንሓይሽ ክትብል ኣለካ። በርከ ብዙሕ ኢኻ ትሰምዕ ዘለኻ። ቅድሚ ሕጂ ከማን ሰሚዕና ኣለና ናይዚ ሎረንስ ኣብ ኦልደንቡርግ ዝቐተልዎ፣ ወዲ ሶማልያ ኣብ ፍራንክፎርት ቀቲሎሞ ክቕተል ዘይግብኦ ማለትስኒ ክሕዝዎ ጥራይ ምኽኣሉ ነይሮም፣ ግን ሽጉጥ ገይሮም ቀቲሎሞ ማለት እዩ። ከምኡ ከዓኒ ኣብ በዚ ሳብሪክ ነዚ መንእሰይ ወዲ 17 ዓመት፣ እዚ ኩሉ ኣብ ቀረባ ግዜ እዩ። ቤት ማእሰርቲ ምስ ኣተወ ነብሱ ቀቲሉ ኢሎም፣ ግን ፍሉጥ እዩ፣ ቀጥቂጦሞ እዮም። በርከት ብኡ ከማን ቅድሚ ቀቅድሚ ምዕራፉ፣ ከምኡ፣ ርእይዎ እዩ፣ ርእይዎ እዩ፣ በፂሕዎ ነይሩ፣ ርእይዎ እዩ። እቲ ክኣስርዎ ከለዉ ከማን ኣይግብኦን እዩ ነይሩ። ንእሽተይ መንእሰይ እዩ ነይሩ። ተረዲኹምኒ? ናቱ ቪድዮ ከማን ንበይኑ ሰሪሐ ነይረ ኣብ በዚ ሳብሪክን። ክሳብ ሕጂ ከማን ይካትዑ ኣለዉ። ክሳብ ሕጂ ኣይተፈረዱን ኣለዉ። እቲኦም ዝቐተልዎ ወይ ኣብ ጥርጥር ኣትዮም ዘለዉ። እቲኦም ኣብኡ ዝነበሩ ዝተኣሰሩ ምስኡ ከዓ ምስቲ ቆልዓ፣ እሳቶም ከማን እሳቶም እዮም ነይሮም እዮም ዝብሉ ዘለዉ። ተረዲኹምኒ? ስለዚ ኣብ ቤት ማእሰርቲ ብሕልፊ ከዓ ኣብ ደገ ኣብ ጽርግያ ከምዚ ገይሮም ንሓደ ስደተኛ እንዳቐጥቀጥዎስ፣ ዋ፣ ኣብ ዕፁ ቦታ ደኣ እንታይ ይገብርዎ ማለት እዩ? ኢኻ ጥራይ ትብል። ናይ ብሓቂ ኣነ እዚኣ እያ እቲኣ ሕቶ። እቲኦም ቤት ማእሰርቲ ዘለዉ ኸነ ከመይ ገይሮም ይሕዝዎም ይኾኑ? ከመይ ገይሮም እንታይ ይገብርዎም ይኾኑ ኸነ ኢኻ ትብል። ተረዲኹምኒ? ስለዚ፣ ኣብ ናይ ናጽነት ዓዲና፣ ዴሞክራሲ ዓዲና ኢልና፣ ቤት ማእሰርቲ ማለት ወላ ሓደ፣ ማለት ጠበቓ ይሃልወካ እምበር ወላ ሓደ፣ ክስታይ ፕሮቴክሽን የብልካን። ተረዲኹምኒ? ካብ ኩሉ ሰብ ከም ዘይብልካ እንድሕር ፈሊጦም ከዓ፣ ቀሊል ኣይኮነን። ነቲ ሰብ ዘለዎ ይኸማን። ስደተኛ እንድሕር ኮንካ፣ ብዙሕ ኬስስ ኣሎ። ቅድሚ ሕጂ ከማን ካልኦት ኤርትራውያን ኣብ ቤት ማእሰርቲ ዝዓረፉ ኣለዉ። ፍራንክፎርት፣ ኣብ ካስል ናይ ቀደም እዚ ግን፣ ከመይ ገይሩ ኣብ ቤት ማእሰርቲ፣ ከምኡ ይፍጽም? ተረዲኹምኒ? ስለዚ፣ እቲ ኬስስ ከማን እንታይ እዩ ተወዲኡ ኣይትሰምዖን ኢኻ ድሕሪኡ። ኣብ ምንታይ እዩ፣ ተዓዊቶም ዶ እቲኦም ዝኸሰሱ? መብዛሕትኡ ግዜ ክትዕወት ከቢድ እዩ ብሓፂሩ። መንግስቲ እዩ፣ እቲ ፈራዲ ከማን ንባዕሉ ስኒ ኣብ ከምኡ ኣየናይ ፈራዲ እዩ ዘጋጥመካ? እዚ ከማን ወሳኒ እዩ። ብዙሕ ኬስስ ኣለዉ። ናይ ሓደ ወዲ ጋምቢያ ከማን ሕጂ ዝዝክሮ ክጥርዝዎ ከለዉ ነብሱ፣ ኣብ ነፋሪት ዓሪፉ፣ ግን ኣይፍለጥን እዩ። ባዕሉ እንታይ እዮም ገይሮሞ ክሳብ ሕጂ እሳቶም ዝቐተልዎ እዩ ዝብል እቲ ህዝቢ። ግን እንታይ እዩ ተፈጺሙ ልክዕ ኣይፍለጥን እዩ። ክንደይ ዴሞንስትሬሽን ነይሩ፣ ግን ወላ ሓደ ተሰሚዑ ይፈልጥን እዩ ድሕሪኡ። ኣይተዓወቱን ኢኻ ክትብል ትኽእል ማለት እዩ ብሓፂሩ። ሶ እቲ ኬስ ስኒ ብዙሕ ትሰምዖ ኣብ መጀመርያ፣ ድሓር ኣብ መወዳእታ ግን መወዳእትኡ መብዛሕትኡ ግዜ ኣይትሰምዖን ኢኻ። እንተዝዕወቱ ከዓ ርግፀኛ እየ ብዝያዳ ምስ ሰማዕናዮ ነርና። ሶ እንተተዓዊቶም ከማን ግን ነቲ ሰብ ክትመልሶ ኣይትኽእልን ኢኻ። ስለዚ ከሎ ገና፣ ክንጥንቀቕ ኣለና። ብኸምኡ ከዓ እንዳ ፖሊስ እንድሕር ከይድካ ካልኣይ ኢኻ ሒዝካ ትኸይድ፣ ንሳልሳይ ሰብ ከማን ትሕብሩ፣ ዕለት ክንድዚ ሰዓት ክንድዚ ኣብኡ ቆፀር ኣለና ኢልካ፣ ያ ብሰላም ከይድካ ከዓ ብሰላም ክትወፅእ ተስፋ ንገብር። በርከ ኣብኡ እንድሕር ዝኾነ ክትዓሎ ወይ ገለ እንድሕር ኣብኡ ሒዞምኻ ብኡ ገይሮም ወላ ሓደ ኣይትፈልጥን ኢኻ። ተረዲኹምኒ? ብሕልፊ በይንኻ እንድሕር ኮንካ፣ እንታይ እዩ ዘጓንፈካ? ምስክር ከዓ እንድሕር ዘይብልካ ቀሊል ኣይኮነን። ጽልኢ ከም ዘሎ ግን፣ ብብዝሒ፣ ፍሉጥ እዩ። በርከ ክንደይ ስካንዳል ነይሩ እዩ። ቅድሚ ሕጂ ሓንቲ ጠበቓ ኣብ ፍራንክፎርት ንከምኦም ስደተኛታት ትጣበቕ ዝነበረት ጓል ቱርኪ፣ ሰሚዕኩሞ ትኾኑ ኢኹም፣ ዓብ ስካንዳል ዝነበረ፣ ንዓኣ ሽዑኡ፣ ካብቲአን ንፉዓት ጠበቓታት እንድያ ጓል ቱርኪያ ነቲኦም ስደተኛታት ዝተበደሉ ወይ ሰብ ዝተቐተሎም ደቂ ግሪክ፣ ደቂ ቱርኪ ብዝተፈላለዩ ዓለት ትካታዕ ነይራ። ኩላቶም ከዓ ንዓኣ፣ ሂቦማ እቲ ኬስስ። ሶ ሕጂ ኣብ ገሊኡ ኬስስ ከዓ ኣንጻር እቲኦም ወተሃደር እዩ ነይሩ። ንስኻትኩም ከምዚ ክትገብሩ ነይርኩም፣ ዝያዳ፣ ክትፍትሽዎ ነይርኩም እቲ ጉዳያት ገሌላ፣ ነጥብታት ነይሩ ማለት እዩ። ትኸሶም ወይ፣ ትነቕፎም ማለት እዩ። ብኸምኡ ከዓ ተጸሊኣ። ስለዚ ተጸልአት ከዓ እንታይ ክገብሩ ጀሚሮም? ሓንቲ ቆልዓ ኣላታ፣ ንእሽተይ ጓል 8 10 ዓመት እያ ነይራ ኣብቲ ግዜ እቲ። ንዓኣ ስኒ ገለ ክንገብራ ኢሎም፣ የፈራርሕዋ ነይሮም። ከምዚ ብኢሜይል ይሰዱላ ነይሮም። እቲ ኢሜይል ግን ብኻልእ ሽም እዮም ሰዲዶምሉ። ሽዑኡ ኩሉ ኣፈቲሻቶ እሳ እንተረኣኻ እቲ ኢሜይል ንባዕሉ መጠንቀቕታ ወይ መፈራርሒ ኢሜይል ዝስደድ ዝነበረ ካብ እንዳ ወተሃደር ናይ ፍራንክፎርት ሓደ ግሩፕ ፈጢሮም እሳቶም ኮይኖም እዮም ብሓንሳብ ሰሪሖሞ። እሱ ከዓ ካበዩ እቲ IP ኣድረስ እቲ ኩሉ ምስ ፈተሸቶ ካብ ናይ እንዳ ወተሃደር ከም ዝስደዳ ዘሎ በፂሓቶ ማለት እዩ። ሽዑ ዓብ ስካንዳል ነይሩ። እቲኦም ግሩፕ ከዓኒ ደቂ ወተሃደር ናይ ፍራንክፎርትን ናይ በዓል ቪስባድን ኣብዚ ከባቢ ኩሉ እዮም ነይሮም ማለት እዩ። ራይን ማይን ገቢት እዮም ነይሮም። እቲኦም ኣብቲ ግሩፕ ዝሳተፉ ዝነበሩ ኣንጻራ ዝተለዓሉ በቲ ኣጓላ ዘፈራርሕዋ ዝነበሩ። እዚ ሕጂ ስኒ ኣብዚ ዓዲ ትጽበዮን ኢኻ። ግን ኣሎ፣ ክንፈልጦ ኸ ኣለና፣ ክንስትብዕለሉ ኣለና። ኣብቲ ክንጥንቀቕ ንኽእል ከዓ ክንጥንቀቕ ኣለና። ንኣብነት እንዳ ወታደር በይንና ዘይምኽያድ፣ ምስኦም ዝኾነ ሕቶ እንድሕር ኣለዎም ከዓኒ ብስነ ስርዓት ምምላስ፣ ምስኦም ዘይምምላስ፣ ኣዞ ማለትስ፣ ብኣግሬሽን ዘይምርኣይ ማለት እዩ። ብርከሳቶም ምኽንያት ጥራይ እዮም ዝደልዩ። ገለ እንድሕር ኢልካ ወይ ጌርካ፣ ወይ ክነግሩልካ ወይ ገለ ክገብሩኻ ማለት እዩ። ኩላቶም ጥዑያት ኣይኮኑን ክትብልካ ኣይትኽእልን ኢኻ። እኹላት እዮም ግን ሓደ ክልተ ኸማን እኹላት እዮም። ተረዲእኩም? ኣብቲ ቪድዮ ኸማን ይረኣዩ። ገሊኦም ብጣዕሚ ይቕጥቅጥዎ፣ ኣብኡ ብልዕሊኡ ኮይኖም፣ እቲኦም ገሊኦም ከዓ፣ ብዙሓት እዮም ነይሮም ኣብቲ ኣብ ቪድዮ። ገሊኦም ከዓኒ፣ እልይ ኢሎም ካብቲ ቦታ። ግደፉ ግን ኣይበልዎምን። ተረዲእኩምኒ? ሓደ ኣይገበረኒ እዚ ሰብ እዚ ግን ምስ ወዱ ብኡ ይሓልፍ ነይሩ። በቲ ዘረባ፣ በቲ ዘረብኡ ወዲ ማረኮ ገለ ይጥርጥሮ ኣነ ማለት እዩ። በርከ እቲ ኣዘራርባ ኣክሰንት ምሻ ኣሎ። ካብ ኣፍየንፋል ከምዚ ኖርት ኣፍሪቃ ዝኾነ ካብዚኦም፣ ማግረብ ካንትሪ ኮይኑ እዩ ዝተሰሚዐኒ በቲ መልክዑ ኸማን ኣብቲ ቪድዮ። In any case ስደተኛ እዩ። እቲኣ ትካትዓሉ ዝነበረት ከዓ ጀርመናዊት እያ። ግን ወላ ሓደ ኣይተዓወተትን። ተረዲኹምኒ? ስለዚ እንድዒ፣ ቀሊል ኣይኮነን። ድማ እቲኦም፣ ቤት ማእሰርቲ ዘለዉ ኸማን እንተንሓተሎም ጽቡቕ ነይሩ። I don't know፣ ስድራ ቤት እንድሕር ኮንካ ዲኻ ወይ ምሻለኩም ከምዚ ሓላፍነት ኣነ ናቱ ይሕተት እየ። እንድሕር ሓዉ ዘይኮንካ ኸማን ኣነ ክፈልጥ ይደልየ ኢልካ ብዝከኣል መጠን ብጠበቓ ዲኻ ብገለ ዲኻ ንኽንሓተሎም። በርከቲ ቀንዲ ጸገም ኮይኑ ዘሎ ከዓ እንድሕር ብሕልፊ ኣቦኻን ኣዴኻን እንድሕር ዘይብልካ ስቕ ኢሎም ከማን ኣይሓድጉኻን እዮም፣ ክትኣትው ኣይፍቀደልካን እዩ ኣብቲ ቤት ማእሰርቲ። ቀሊል ኣይኮነን። ወይ ክንበጽሖም ከመይ ኣለዉ ገለ ኢልካ ምሕታት ኣገዳሲ እዩ። በርከ እንታይ ይሕልፍዎ ኣለዎ ኣይንፈልጥን ኢና። ካልእ ቪድዮ ኸማን እሳ ሼር ክብለልኩም እየ መሊሰ ኣብቲ ናተይ፣ ቲክቶክ። ኣብዚ እኳ ብዙሕ ዳውንሎድ ገለ ክገብረና ኣይደልን እየ። ኣብኡ ከዓ፣ ሓንቲ፣ ኣፍሪቃዊት ዝበለቶ ንሓደ ሰብ ክበጽሕ ከይደ ብኣምሆይ ስኒ ኣብ ቤት ማእሰርቲ ብጣዕሚ፣ ብጣዕሚ ሓዚነ ተመሊሰ ኢላ። መዓት ጸለምቲ እዮም ዘለዉ። ኩላቶም ከዓ ጽቡቕ የለውን። ገሊኦም በቃ ኣብኡ ፈዚዞም፣ ገሊኦም ልዛይ ንልዛይ ኮይኖም መርፍእ ወጊኦሞም። በቃ ኣነስ ክኣምን ኣይከኣልኩን ነይረ፣ ከምዚ ኣብ ጀርመን ኣሎ ድዩ ኢላ ብጣዕሚ ሓዚና። ክስታይ፣ ብኣምሆይ ኣብዚ፣ ሼር ኢላቶላ። እዚ ከዓ ንፈልጦ ኢና ንሕና። መርፍእ ይወግእዎም፣ ተረዲእኩምኒ? ብንእሽተይ ምኽንያት ከማን፣ ብዘይ ምኽንያት ኣግሬሽን ነይሩ ገለ ኢሎም። እቲ መርፍእ ክወግእዎም ከለዉ ግን ኣብ ሓቂ እንድሕር በጺሕና ኖርማል ብቤት ፍርዲ ክፍረድ ኣለዎ እቲ ሰብ፣ ተረዲእኩምኒ? እሳቶም ባዕሎም ክውስኑ ኣይፍቀደሎም እዩ። ግን መን ይሓተሎም ነዚኦም? መን ይሓተሎም ነዚኦም ብመርፍእ ዝወግእዎም ዘለዉ? ማንም ሰብ ኣይናይ ማሕበር እዩ ዝሓተሎም፣ ኣይናይ ህዝቢ እዩ ዝሓተሎም። ብሕልፊ ስድራ ቤት እንድሕር ዘይብልካ ኣኺልካ ማለት እዩ። ብጣዕሚ እዩ ዝሕዝን። ብርከ መብዛሕትኦም ኣፍሪቃውያን ከዓ ፋሚሊ የብሎም፣ ካልኦት ዓሌት ኣፍሪቃውያን ከማን። መን እዩ ክሓተሎም ነዚ ወዲ ሴኔጋል ድዩ ወዲ ጋምቢያ ድዩ? ወላ ሓደ ሰብ የብሎምን ኣብዚ። እዚ ከዓ ይፈልጥዎ እዮም፣ ተረዲእኩምኒ? ብሕልፊ ኣብ ጸለምቲ ከዓ እዮም ከምኡ ዝገብሩ። ኣነ ዘስተባሃልኩ ኣብ ጀርመን ጥራይ ከዓ ኣይኮነን፣ ኣብ ሆላንድ ከማን it's the same። ሆላንድ በቃ ብንእሽተይ ሓፍሓፍ እንድሕር ኢልካሎም መርፍእ እዮም ዝወግኡኻ። ኣብ በዓል ኖርወይ ገለ ከማን ከምቲ ዝተረዳእኒ ከምኡ እዩ። ይግድዱኻ ከማን 2 ዓመት ውሰዶ፣ ኣብ 3 ወርሒ መጺኻ መርፍእ ክትውጋእ ኣለካ ይብሉኻ። Of course ጠበቓ ክትወስድ ትኽእል ኢኻ ኣብ ኖርወይ ከምቲ ዝሰማዕኽዎ፣ ግን እቲ ሓይሊ ከማን የብልካን ሰብ እንድሕር ኣብ ጎንኻ ዘየለ ንኸምኡ ይታት። ተረዲእኩምኒ? እቲ መርፍእ ኸን እንታይ እዩ ዘምጻልካ ጽባሕ ንኮ? ጥዕናኻ ኸ ናብ ንቡር ዶ ትምለስ ኢኻ? ሓቂ ሓይሽ እንድሕር፣ ተኻኢሉ ኸማን፣ እንድዒ እንታይ እዩ እቲ ኬስ፣ እቲ ካብ ኬስ ናብ ኬስ ይፈላለየ እንድዩ። ቤተሰበይ እንተዝህሉ ግን ኣብ ከምኡ፣ ዓዲ ይሕሾ ይብል። ካብ ኣብኡ፣ ዝነብር፣ ህይወት ኣይኮነን ኣብቲ ቤት ማእሰርቲ ብሓጺሩ። ተመክሮ ዘለኩም ኣብ ታሕቲ ጸሓፉለይ። ከምቲ ኣነ ዝፈልጦ ቅድሚ ሕጂ ኩሉ ግዜ ዝበሃል ዝነበረ፣ ዋ፣ ቤት ማእሰርቲ ናይ ጀርመን ደኣ ወላ ሓደ ትእሰር፣ ክትወፅእ ኣይፍቀደልካን እምበር ካልእ ኩሉ ምቾት እዩ። ከምኡ ዝብሉ ሰባት ከዓ ኣለዉ። ጸዓዱ ሕጂ ብሕልፊ ከምኡ እዮም ዝብሉ። እዚ ኣነ ዝሰምዖ ዘለኹ ናይ ጸለምቲ ወይ ናይ ኣፍሪቃውያን ወይ ናይ ኤርትራውያን ወይ ምሻለኩም ካልእ ንሰምዖ ዘለና ግን ካልእ እዩ ዘርእየካ። ስለዚ ኣብኡ ኸማን ገሊኦም ሕጂ ወፂኡ ነይሩ፣ እዚ ኸማን ኣብ ዜና መፂኡ ነይሩ፣ ብጣዕሚ ኣብ ታገስ ሻው ከማን መፂኡ ነይሩ ዝሓለፈ ሰሙን። ኣብኡ ኸዓ እዚ ድራግ ዝሸጡ ኣለዉ። እቲ ክሸጡ ከለዉ ግን ምስቲኦም ወተሃደራት ኣብኡ ዝሰርሑ እዮም። ይገርመኩም፣ በይኖም ኣይኮኑን። እቲ እሳቶም ንባዕሎም ሕጂ ብዙሓት ሸሞንተ ድዮም ገለ ሰባት ክስታይ ኣሲሮሞም ኣለዉ። ካብቲ ናቶም ውትህድርና ስራሕ ኣውፅኦሞም፣ ኣብቲ ቤት ማእሰርቲ ዝሰርሑ ዝነበሩ ዝሸጡ ነይሮም። ምስ ኣብ ደገ ኮይኖም ተሰማሚዖም፣ እዚ ያ ፈልጥዎ ኢኹም፣ ኮካኢን ድዩ ገለመለ ይሸጡ ነይሮም። ይገርመኩም። ስለዚ ከምቲ ንዓና ዝመስለና ኩሉ ስርዓትን ዴሞክራሲ፣ ናጽነት፣ ሕጋዊ ገለመለ ኣሎ ብሓፈሻዊ፣ ግን ኩሉ ግዜ ድዩ? ሕጂ ንባዕሉ ምስ ጀርመን መንግስቲ ኣሰንቢድዎ ኣሎ። ከምዚ ተራእዩ ዘይፈልጥ ኣበይ ነይሩ? ባድን ቪርተንበርግ ነይሩ። ሕጂ ኣይዝክሮን እየ፣ ግን እቲ ከተማታት ከማን ጠቒሶም ኣበይ ኣበይ ከምኡ ከም ዝረኸቡ። እዚኦም ዝረኸብዎም ጥራዮም፣ ካልኦት ዘይረኸብዎም ከዓ ይህልዉ። ተረዲኹምኒ? ስለዚ ኣብ ኩሉ ማለት ኣለዉ ከዓ ኣይኮነን፣ ግን እቲአን ዝተረኸባ ተረኺበን ኣለዋ ማለት እዩ። ክንደይ ዓመታት ነቲኦም እሱራት እቲ ድራግ ይሸጡሎም ነይሮም፣ ካብ ደገ ኣምፅኦም፣ ንሳቶም ከዓ ናቶም ቢዝነስ ይገብሩ ነይሮም ማለት እዩ። ስለዚ I don't know፣ እንድዒ፣ ብዝከኣል መጠን እዚኦም ፕሳይኳትሪ ዘለዉ ሰባት ድዮም፣ ቤት ማእሰርቲ ዘለዉ ድዮም፣ ገለ ሓቂ ሓይሽ ህይወት ኣይኮነን ኣብኡ ኮይኑ ይስምዓኒ። ዓዲ ብ100,000 ዕፅፊ ምስ ሓሾም መን ይፈልጥ ናብ ጥዕንኦም ተመሊሶም ከማን ሓዳሮም ክገብሩ ይኽእሉ ኾኑ። እንተተኻኢሉ ከምኦም ሰባት፣ ናተይ ሓሳብ እዩ እዚ፣ እስኻትኩም እንታይ ትብልዎ ነዚ? ብማሕበር ዲኻ ካብኡ ተውፅኦም? ሰብ ዘይብሎም፣ እቲ ሰብ ዘለዎ ሰብ ኣለዎ። ኣውፂኻ ናብ ዓዲ ኣዋፂኻ ክትሰዶም ምስ ሓሸ ይብል ኣነ። በርከ at least ከማን ናብ ህይወቶም ክምለሱ፣ ናብ ንቡር ክምለሱ። በርከ ኣብኡ ዝሳቀይዎ ዘለዉ I can imagine። ማለት ባዕለይ በቃ ከም ስእሊ ይረኣየኒ። በቃ እዚ ኣብ ደገ ኣብ ፅርግያ ከምኡ ክገብሩ ዘይሓፈሩስ ኣብ ቤት ማእሰርቲ ደኣ እንታይ ይገብርዎም ኣለዉ እዩ? በቃ እዚኣ ጥራይ እያ ሕቶ ዘላትኒ ንዓይ። ያ፣ ከምኡ ከማን ኣብ ኖርወይ ምስ ርክብ ኣለውን። በዚ ሶሻል ሚድያ ዝተላለኽዎም ሓደ ክልተ ሰባት ኣለዉ ዝራኸቦም። ሕጂ ኣብኡ ከማን ሓደ እንታይ ኣዕሊልኒ፣ ነዊሕ ኣብቲ እንዳ ክስታይ ፕሳይካትሪ ዝነበረ ማለት እዩ። በቃ ብዘይጠቅም ነገር፣ ኦኬ፣ ሓደ ነገር በዲሉ እንድዩ፣ ሓደ ማዕጾ ድዩ እዚ፣ ያ፣ ማዕጾ ናይ ቬትሮ ሰቢሩ፣ ሓሪቑ ነይሩስ እቲ ቬትሮ ሰቢርዎ ናይቲ ዓቢ ማዕጾ። ኦኬ፣ ሽዑ እንታይ ገይሮሞ? ሰለስተ መዓልቲ ኣብ ዓራት ኣሲሮሞ፣ ኣብ ዓራት ኣሲሮሞ። ኢማጂን፣ ብሰንኪ ማዕጾ እዚ ኦኬ፣ ሕርቕርቖት ነይርዎ፣ ክወጽእ ከኣ ኣይፍቀደሉን፣ ይገርመኩም። እሞ ኣብቲ ክስታይ ካንሸሎ ገለ የብልኩም እንድዩ? እዋ፣ ኣታ ዓቕለይ ጸቢብኒ፣ በቃ ኣይፍቀደልካን እዩ ወላ ሓደ፣ በቃ እዚኣ ከኒና እዮም ዝህቡኻ፣ ብኣ ገይሮም ኣደንዚዞምኒ። ምስ ሙሉእ ሓንጎሉ ኣሎ፣ ምስ ኖርማል እዩ ዘዕልል መሳይ፣ ተረዲኹምኒ? ከምኣ ምስ ገበርኩ ግን ከምዚ ኣሲሮምኒ ቀንዮም። ሽዑ ሓደ መዓልቲ እያ ተኣሲሩ ከሎ ደዊሉለይ፣ ይገርመኩም፣ ብቪድዮ ኣርእኒ ተኣሲሩ ከም ዝነበረ። ብጣዕሚ የሕዝን፣ የሕዋተይ። I don't know እንታይ እሞ ክብለኩም እየ። እዚ ሕጂ ኣነ ፈቲሸዮ ሽዑ፣ እዋ፣ ይፍቀድ ድዩ ኣነ ከምዚ ክኣስሩኻ? እወ፣ ሽዑ ሽዑ ኣሲሮምኒ። ሽዑ ኢለዮ፣ ካልእ መዓልቲ ምስ ተዛረብና፣ ተፈቲሑ ነይሩ ማለት ካብቲ ዓራት ዝተኣስረ። ኣብ ጀርመን ስኒ፣ ኣብቲ ኢንተርኔት ዝረኸብኮ ጥራይ እምበር ኣፍልጦ የብለይን ንዓይ ከማን ናይ ከምኡ። ኣብ ጀርመን ስኒ ካብ ዓመተ ምህረት ክንድዚ ነዊሕ ገይሩ ኣይፍቀድን እዩ ከምኡ ክገብሩኻ። እንተ ከምኡ ገይሮምኻ ቤት ፍርዲ እዩ ክፈርድ ዘለዎ። ርግጸኛ እየ ኣብ በዓል ኖርወይ ከማን ከምኡ እዩ። ግን ሰብ ዘይብሉ ድላዮም ይገብርዎ። ኣብ ዓራት ይኣስርዎ፣ መርፍእ ይወግእዎ፣ ድላዮም ይገብርዎ ብሓጺሩ። እዚ ማለት እዩ። ብርከ I cannot imagine፣ ማለት ከም ዳርጋ ይመሳሰል እዩ እቲ ሕግታት። ኣይመስለንን ኣብ ኖርወይ ብዘይ ቤት ፍርዲ ከምኡ ክኣስርዎ ክእሉ፣ ማዕጾ ስለ ዝሰበረ። እቲ ማዕጾ ዶ ክምለስ እዩ? ከምኡ ሰለስተ ቀደም ይፍቀድ ነይሩ፣ ኣብ ፕሳይካትሪ ከምኡ ክኣስሩኻ፣ ግን መሊሱ ንሓንጎልካ ስለ ነርቨስ ዝገብሮ ኣይፍቀድን እዩ። እንተ ከምኡ ገይሮም ከማን ንውሱን ሰዓታት እዩ፣ ድማ ኸኣ ንነብስኻ ከይትጎድእ ድማ ኸኣ ቤት ፍርዲ ክፈርድ ኣለዎ። እዚ እቲ ሓድሽ ሕጊ፣ ባዕልኹም ፈትሽዎ ኢኹም። ቤት ፍርዲ ክፈርድ ኣለዎ። ባዕሎም ክፈርዱ ኣይፍቀደሎም እዩ እቲኦም ፕሳይካትሪ ኣብኡ ዘለዉ። So፣ ስለዚ ስኒ እንድዒ፣ I don't know። ድማ ኸኣ ሰለስተ መዓልቲ። ንውሑድ ሰዓታት፣ ውሱን ሰዓታት እዩ ዝፍቀደልካ፣ እቲ ቤት ፍርዲ ከማን እንተ ኣፍቂድልካ። መቸም፣ I don't know እንታይ እዩ እቲ ሓሳብኩም ኣብዚ፣ እስከ ንገሩኒ። ኣነ እንድዒ ብጣዕሚ ኣገዳሲ ኣርእስቲ እንድዩ፣ ፐርከ ድምፂ ዘይብሎም ሰባት እዮም እዚኦም። ግን እንድዒ ሓደ መዓልቲ ክንዛረበሎም ክንዝክሮም ከማን ኣይንፈልጥን ኢና ምስ በልኩ፣ ስለዚ፣ I don't know እንታይ መፍትሒ ኣሎ ትብልዎ? Of course፣ ገበን ዝገበረ ብገበን ስለ ዝገበረ እዩ ኣብ ቤት ማእሰርቲ ዘሎ። ግን sometimes እቲ ገበን ከማን፣ ያ፣ እቲ ገበን ዝገበርዎ ስኒ፣ ክሳብ መርፍእ ዝወግእዎም ስኒ ቅኑዕ ይመስለኩም? ኣነ ዝኾነ ይግበር እቲ ሰብ ቤት ማእሰርቲ ካልእ ጉዳይ እዩ። መርፍእ ክትውጋእ ግን ካልእ፣ totally ካልእ ስቴጅ እዩ። ተረዲኹምኒ? ነቲ ሰብ ስኒ ብህይወቱ ከሎስ ትቐትሎ ኣለኻ ማለት እዩ ብሓፂሩ። ብርከ ነብሱ ከምዘይ ተኣማመን፣ ነብሱ ከምዘይ ቋፃፀር ኢኻ ትገብሮ ዘለኻ፣ ሓንጎል ኢኻ ትሰርቆ ዘለኻ። እዚኣ ህይወት ከዓ ብዘይ ሓንጎል እንታይ ትርጉም ኣላታ? ህይወት የብሉን ብሓፂሩ ማለት እዩ። ብህይወቱ ከሎ ትቐትሎ ኣለኻ፣ እሱ ከዓ እዮም ደልዮም። ተረዲኹምኒ? ብሕልፊ ኣብ ጸለምቲ ብብዝሒ ኢኻ ከምዚ ትርኢ። ሎሚ ከዓ ጥራይ ኣይኮነን፣ ኣብ ጀርመን ጥራይ ከዓ ኣይኮነን፣ ኣብ ሆላንድ ኣነ መዓት ርኤ። ብጣዕሚ ቅልጡፋት እዮም ደቂ ሆላንድ ከዓኒ። ቁሩብ ኣግሬሽን ድሕር ርኢኻ እዚኣ መርፊኦም ኣበዮም፣ ከመይ እዩ ንዕኦም ከዝፍቀደሎም ብዘይ ቤት ፍርዲ? እዚኣ ከማን ደቂ ሆላንድ ድሕር ሰሚዕኹምኒ፣ ኖርማል ቤት ፍርዲ ክውስን ኣለዎ። ያ፣ ቤቶንግሽፕሪትዝ እያ ትበሃል ያ፣ ብናይ ክስታይ ቋንቋ፣ ኣዞ ከምዚ ናይ እንታይ ዝበሃል ተራ ሰብ ቋንቋ ቤቶንግሽፕሪትዝ ትበሃል። ስለምንታይ? ቤቶንግ ማለት እምኒ ማለት እዩ። ናብ እምኒ ስለ ትቕይረካ። እምኒ ኢኻ ማለት እዩ ድሕሪኡ። ገሊኦም ሽንቲ እንዳወጠጦም፣ እንዳሸኑ ይኸዱ ገሊኦም፣ ወይ ክቋፃፀርዎ ኣይትኽእሉን፣ ይልዝዩ ገሊኦም፣ ገሊኦም ዘረባ ይኣብዮም፣ መሊሱ ፍርሓት ዝሕዞም ኣሎ። ብጣዕሚ፣ ብጣዕሚ ከቢድ እዩ እቲ ክስታይ። እዚ ነብሶም ዘይቋፃፀሩሉ ግዜ ይመፅእ፣ ይርስዑ ዝኾነ ነገር። ብጣዕሚ ዓቢ ኣርእስቲ እዩ። ግን I don't know፣ ሓደ መዓልቲ እዚኢታት ኣብ ዩቲዩብ ድዩ ኣብ ገለ ሰሚዐ ይፈልጥን እየ። ግን ከም ሓደ ሕብረተሰብ ብዛዕባ ከምዚ እቲኦም ኣፍልጦ ዘለኩም ብዝያዳ ናይ ኩሉ ናይ ዝኾነ ናይ ሕክምና ድዩ ወይ ናይ ሕጊ ድዩ እዚኢታት ክንዛረበሉ፣ ወይ ያ፣ ኮንሽስ ክኾኖ ነቲ ህዝቢ ኣገዳሲ እዩ። ብኸምኡ ከዓ እዚ ክሲ ሰሓቦ፣ ጉተቶ፣ ግደፉ ዝብል ኣነ። ስለምንታይ? ደሓር ጽባሕ ንኮ ንዓኻ እዩ ጣዕሳ። ነቲ ዝኸሰስካዮ ሰብ ኣብ ከምኡ ክትሪኦ ኣይትደልን ኢኻ። ንምሸቱ ሓውኻ እዩ፣ ንዓኻ እዩ ዝቐርበካ እምበር ንዕኦም ኣይቀርቦምን እዩ። እሳቶም ደኣ ንዕኦም ደኣ ጽቡቕ ኣብኡ ተባላሊዕና፣ በቃ ሓደ ቤት ማእሰርቲ ይኣቱ፣ እሱ ከዓ ገለ ክረኽበልካ እዩ፣ እስኻ ከዓ ምስኡ ትኣቱ ጽንሕ ኢልካ። እዚኦም ዝደልዩ እሳቶም። ተረዲኹምኒ? ኩሉ ግዜ መስሓቕ ሳልሳይ ዜጋ ኢኻ ትኸውን። ካልእ ዜጋ ኢኻ ትኸውን ብሓጺሩ። ተረዲኹምኒ? ሶ ኣብ መንጎና ዘሎ ባዕልና ክንፈትሖ ኣለና እምበር ንዕኦም ክንእትዎም የብልናን። ብዝከኣል መጠን ኣብ ገሊኡ ኬስስ ኦፍ ኮርስ ከቢድ እዩ፣ ያ፣ I know ቀሊል ኣይኮነን። ብዝከኣል መጠን ግን፣ ብሕልፊ እዚ ቆሎ ጥጥቆ ኢልካ ክስን ፍርድን ይትረፈና እየ ዝብል። ብዘይ ምኽንያት ኣይኮንኩን ከዓ እዚኢታት መሊሰ ዝነግረኩም ዘለኹ። And ኣሎ ኬስስ ዝግብኦ ነቲ ሰብ ክኽሰስ ወይ ብዘይ ብኡ ክትረኽቦ ኣይትኽእልን ኢኻ። ውዕል ጌርካ እንድሕር ኣታሊሉካ፣ whatever ብዙሕ ነገር ኣሎ። እሱ ናይ ግድን ከምኡ ጥራይ ኢኻ ክትመልሶ ትኽእል። እንተተኻኢሉ ግን ኣብ መንጎና ብቕንዕና እንድሕር ተንቀሳቒስና ጽቡቕ፣ ከምኡ ዘይኮነ ከዓ ኣብ መንጎና ብኻልእ ክንፈትሖ ይሓይሽ ይብል ኣጸቢቑ። እምበር ግዳይ ናቶም ኢኻ ትኸውን። ጽባሕ ንግሆ እስኻ ዝኸሰስካዮ ከማን ኣብ ክፉእ ክወድቕ ከሎ ደስ ኣይብለካን እዩ፣ ርግጸኛ። ወይ እሳ ተኣሲራ፣ ወይ ከይተኣሰረት ከማን፣ ሓንጎላ ተተንኪፋ ብሰንኪ ወረቓቕቲ፣ ብሰንኪ ስትረስ ደቃ ክተልዕል እንድሕር ዘይከኣለት፣ ደቃ ከዓ ካብ ብጸዓዱ ተወሲዶም ንምሸቱ ንዓና እዩ ዝጎድኣና፣ ንዓና እዩ ዘሕዝነና። ስለዚ ኣየዋጽኣናን እዩ ብሓጺሩ። ብዙሕ ነጥብታት እዩ እንድዒ ኣብ ከምኡ ከምዚ ትርድኡኒ ኮይንኩም ኣይትሰምዓን፣ ውሑዳት እዮም ዝርድኡኒ መሰለኒ እቲ ነጥብታት ናተይ። ግን ዓቢ ኣርእስቲ እዩ እዚ። በርከት ጸዓዱ ከምዚ ንሕና እንታይ ንርስዖ ዘይዓድና ምዃኑ ድማ፣ ከምቲ ብቲ ካልእ ቪድዮ ዝበልክዎ፣ እስኻ እንድሕር ንሓደ ኸሲስካ መሕፈር ኩላትና እዩ። ብርክቲ ሓደ ኸማን እቲ ዝኽሰስ ዘሎ ሓደ ኣካል ናትና እዩ። በብሓደ ኸ ኣይርእዩናን እዮም። ከም ብሓፈሻዊ እዮም ዝርእዩና። በቃ እሱ ማለት ንሕና ማለት ኢና ንዕኦም። ተረዲኹምኒ? ብኸምኡ ኣይዋፅኣናን እየ ዝብል ኣነ። ዝኾነ ከምዚ ሰሓቦ ጉተቶ ብፖለቲካ ድዩ ብገለ ድዩ እንተተኻኢሉ ኣብ መንጎና ዘይገድስ ኣይ ናይ ኣርእስቲ ኸማን ኣብ መንጎና እንድሕር ወዲእናዮ ጽቡቕ። እዚኦም ቱርክ ንኣብነት ከምኡ እዮም ዝገብሩ። By the way ኣለዉ ገሊኦም ዓሌት ማንም ኣብ መንጎኦም ኣየእትዉን እዮም። ብጣዕሚ እዩ ዝገርም። እዚ ዓበየ ገበን ከማን ኣብ መንጎኦም ይሃሉ። የሕሊፎም ግን ንሓዎም ኣይህቦም እዮም። ግን ኣብ መንጎኦም መፍትሒ ኣለዎም ንዕኦም። ይገርመኩም፣ ከምዚ ሽማግለታት ገይሮም እንዲዮም ገለ ድዮም ከምኡ ገይሮም እዮም ነንሕድሕዶም ዝፍረዱ፣ ወይ ነቲ ሰብ ከዓ ብኻልእ ይቐፅዕዎ። ተረዲኹምኒ? ከምኡታት፣ ክስታይ ኣሎ። ባህሊ እዚ እንታይ ዝበሃል፣ ያ፣ ልምዲ ኣሎ። ስለ ክስታይ ካልእ ሰብ ክእትዉ ዘይደለዩ ድማ ከዓ፣ ስለ ዝፈልጡ ከዓ ነንሕዶም እንድሕር ተኻሲሶም ንክልቲኦም ከምዚ መውደቂኦም ስለ ዝኾኑ፣ very smart። ንክልቲኦም እዩ መውደቂኦም። ክልቲኦም ከዓ ገለ ስለ ናይ ክልቲኦም ከዓ፣ ክልቲኦም ከዓ ነናቶም ምስጢር ስለ ዝፈልጡ። ተረዲኹምኒ? እዚ ሕጂ ብዙሕ ካብ ቱርኪ ትሪኦ። ኣብ ካልኦት ዓሌት ከማን ኣሎ፣ ግን ናቶም ብሕልፊ ስለ ነዊሕ ዝገበሩ ብዚ ይብሉ እዮም ከማን ንባዕሎም እዚኦም ዓዲ። ከምኡ ኣያም ኣብ መንጎኦም ኣይእትውኻን እዮም። ስለዚ እንታይ እዩ፣ መን እዩ፣ እንታይ እዮም ዝገብሩ ኣይትፈልጥን ኢኻ። እዚኦም ሕጂ ገበን ዝገብሩ ንኣብነት ማለት እየ። ተረዲኹምኒ? በርከ እንድሕር ሓደ ካብኦም የሕሊፉ ሂቡ ንዓርኩ ወይ ነቲ ዝበደሎ፣ በቃ እቲ ዝነገሮም እዩ መሊሱ ክስታይ ዝኸውን፣ ዝቕጻዕ ካብቲ ሕብረተሰብ ናቶም። ይገርመኩም። ብጣዕሚ እዩ ዝገርም። ያ። Anyway፣ ሰሚዕኩሞ ትኾኑ፣ እንድሕር ሰሚዕኩሞ እዚ ንገሩኒ ብታሕቲ፣ ሓቀይ ድየ? ግን ርግጸኛ ባዕሎም ጀርመናውያን ይዛረብሉ እዮም ከማን እዚ። I hope እስኻትኩም ከዓ ገለ ትምልሱለይ ኣብዚ ሓሳባተይ። ኣነ ድየ ብጌጋ ዝሓስብ ዘለኹ ወይ፣ ምሳይ ኣለኹም ዶ ገሊኹም? ምሳይ ዘለኹም ሓደ ሓደ ጸሓፉለይ። ጌጋ ትብልዎ ክልተ ክልተ ጸሓፉለይ ወይ ሓሳብ ምሉእ ከዓ ጸሓፉለይ ታሕቲ። Thank you. Bye.